تدليا أحو أنت مهرني أنت قصر سمع ذات ريني كبرت كصعود صابني تنزغت كت كاين عصم تحقوسات بحتان حقوس ناس معني اسكعب حاتياتي كولو بزل أبساي وندمسسو وأملاق طوري اللي بفطر لي صنوع منفس كاوشتي حدث كاب قد كاي دربيني حقوس مدحان كامل سلي بفقادنيا منفس وندقفني مقد خان مفرس عمرم إيه حاتان نبخاهم اللوسو يوم وأملاق مدحاني كاب عداد ما نقفني لسانين صدق هال الكتب له إياه قويتها في مزقانا خنقرس خنا فريك فت مسوات بها بلكاني تزيكون اسم قرب كل كان ري مسوات مرارايت وقوني خمو مسوات أملاق سور منفسي وأملاق نسبرون كنت نبايت ونعوني خا نتيوم تسقها سناي قبر الله مكاتي أتي رسالة دق شو مسوات صدق بزحر مسواتي بمول مسوات بها كبلكايو شو أم مسوي خا أراحو قرب الكايم هالليلويا بلاد زيادة قاسن كرسون قسين أملاقين بس كان أقرب له حتياتي كحد قال لك ألمنا مزمور 130 وእግዚአብሔር ካብ ዓሚቕ ናባኻ ኣውሆ ጐይታዬ ድምፀይ ስማዕ ኣእዛንካ ናብ ድምፂ ምህልላይ የቕልባ ወእግዚአብሔር ኣበሳ እንተተቋጻጸርካስ ጐይታዬ መን ደው ክብል እዩ ግና ከምእንቲ ክፈርሁኻ ቅሬታ ምሳኻ ኣሎ ንእግዚአብሔር እጽበ ነፍሰይ ትጽበላ ብቓሉ እውን ተስፋ ገብር ኣለኹ ሓለፋቶም ወጋሕታት ጽበየ ሓለውቲ وحلفاتهم وقحتها الصبية حلوتي نفسي نእግዚአብሔር ትጽበየላ ሳህል ኣብ እግዚአብሔር ብዙሕ ምድሓን ከኣዊ እሞ ወእስራኤል ንእግዚአብሔር ተጸበዮ ንሱ እውን ንእስራኤል ካብ ኩሉ ኣበስኡ ኸድሕነ እዩ ሃሌሉያ آمين هالليلويا قصلا أيتبلنا له أخلاص أيتولعنا له مثلني سرح له مزمور 131 وእግዚአብሔር ልበይ ኣይተዓበየን ንዕንተይ ከኣልዕላ ይበላን ኣብ ዓብይን ዘስተውዕል ነገር ኣይመላለስን ንነፍሰይ ህድእክዋ ስቕ ኣበልኳ ከም ጡብ ዝሓደደ ህፃን ኣብ ጥቕፊ ኣድኡ ነፍሰይ ከምቲ ጡብ ዝሓደደ ህፃን ኣባይ ከምኡ እዩ ኣታ እስራኤል ካብ ሕጂ ንዘለኣለም በእግዚአብሔር ተስፋ ግበር ሃሌሉያ آمين هالليلويا دكتورة هلا حج مسيلة بيدك بحق إناب دنقان بيتي أياتون أب من صاف عراتي أيجيبن نعنتي دقاس نخبرو أيني ون سلامتا أيهبن يلو نتي ناي يعقوب سلطون كم التماباتعي ذكرلو إنه بزعبا أب إفريتا سمعنا أب مرورو يا رخبنايا ناب محدرو نقطو أب مرقص اقرو نسجد وእግዚአብሔር نسخان تابوت حيلخان تنسل ناب بوتا عرفتها نعا كهناتكا صدقي يلبسو ቅዱሳንካ ድማ እልል ይበሉ ምእንቲ ዳዊት ባርያኻ ኢልካ ገጽ ቅቡእካ ኣይትምለስ እግዚአብሔር ንዳዊት ካብ ፍረ ከርስኻ ኣብ ዝፋንካ ከቐምጥ እየ ውሉድካ ኪዳነይን እውን ነቲ ዝምህሮም ምስክረይን እንተሃለዉ ውሉዶም ድማ ኣብ ዝፋንካ ንሓዋሩ ክቕመጡ እዮም ኢሉ ብሓቂ መሓለሉ ካብኡ ደኣ ኣይክርሕቕን እዩ እግዚአብሔር ንጽዮን ሓሪዋ እዩ እሞ መሕደሪኡ ክትከውን ባህጋ እዚኣ ንሓዋሩ መዕረፊተይ እያ
ብሂገያ እየ እሞ ኣብዚኣ ክነብር እየ ንስሳይ ኣጸቢቑ ክረኽቦ ንድኻታት እንጌራ ከዝግቦም እዩ ንኻህናት ምድሓን ከልብሶም እዩ ቅዱሳን ከዓ ብሓጎስ እልል ክብሉ እዮም ኣብኣ ቀርኒ ዳዊት ከብቁል እየ ንቕብአይ መብራህቲ ኣዳለኹ ንጸላእቱ ነውሪ ከልብሶም እየ ኣብ ልዕሊኡ ግና ዘውዲ ከንጸባርቕ እየ ሃሌሉያ አሜን ሃሌሉያ። እነሆ ኣቱም ብለይቲ ኣብ ቤት እግዚኣብሔር ትቆሙ ኩልኩም ባሮት እግዚኣብሔር ንእግዚኣብሔር ባርኽዎ ኣእዳውኩም ናብ መቕደሱ ኣልዕሉ ንእግዚኣብሔር ከዓ ባርኽዎ ሰማይን ምድርን ዝገበረ እግዚኣብሔር ካብ ጽዮን ይባርኸካ ሃሌሉያ አሜን ሃሌሉያ እነሆ ኣሕዋት ብሓደ ሓቢሮም ክነብሩ ክንደይ ሰናይን ክንደይ ጥዑምን ተሰጊር ኣሎ እነሆ ኣሕዋት ብሓደ ሓቢሮም ክነብሩ ክንደይ ሰናይን ክንደይ ጥዑምን እዩ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናብቲ ዘፈር ልብሲ ዝወርድ ጠሊ ሄርሞን እዩ እግዚኣብሔር ኣብ በረኸትን ሂወትን ንዘለኣለም ኣዚዙ እዩ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ሄርሞን እዩ ሃሌሉያ By the rivers of Babylon, there's the willow and the meadows of it. For there are those who have taken us captive, asked us of the words of a song, and those who have carried us away asking him, saying, sing the Lord's songs in strange land. If I forget you, O Jerusalem, I shall forget my right hand. My tongue shall cling to my throat if I do not remember you, if I do not prefer Jerusalem as the head of my joy. Remember, O Lord, the children of Edom in the day of Jerusalem, who said, tear it down, even to its foundation. Wretched daughter of Babylon, blessed is he who will reward you with the reward you have given us. Blessed is he who will seize and bury your infants by the rock. Amen. Hallelujah. Amen. Hallelujah. I will praise you with my whole heart. Before the gods, I will sing praises to you. I will worship you toward your holy temple and praise your name for your loving kindness and your truth, for you have guarded your word above all name. In the day when I cried out, you answered me and made me bold with the strength of my soul. All the kings of the earth shall praise you, O Lord, when they hear. Yes, they shall sing of the ways of the Lord, for great is the glory of the Lord. Though the Lord is on high, yet he regards the that which concerns me. Your mercy, O Lord, endures forever. Do not forsake the words of your hands. Alleluia. አሜን ሃሌሉያ መዝሙር 141 ጎይታዬ ናባኻ እውእ ኣለኹ ቀልጢፍካ ምጻኒ ክጽዋዕካ ከለኹ ንድምፀይ ይጽንበሎ ጸሎተይ ካብ ኣብ ቅድሜኻ ከም ዕጣን ምልዓል ኢደይ ከም መስዋዕቲ ምሸት ይኹን ጎይታዬ ንኣፈይ ከፈት ክበለሉ ደገ ከናፍረይ እውን ሓሉ ምስ ገበልቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይትዘንብሎ ኣነ እውን ካብቲ ጥዑም ብልዖም ኣይብላዕ ጻድቕ ይወግዓኒ ለውሃት ይዘልፈኒ ዘይቲ ርእሲ እዩ ርእሰይ ኣይ ብዮ ጸሎተይ ግና ብእከዮም እዩ ፈረቶም ብገደል ምስ ጸድኡ ቃለተይ ጥዑም ምዃኑ ክሰምዖዮም ከምቲ ሰብ ንምድሪ ዝትልሞ ዝሓርሶን ኣዕጽምትና ከምኡ ኣብ ኣፍሲኦር ተበተነ ኦ እግዚኣብሔር ጎይታዬ እንታይ ናባኻ እየን
ኣባኻ እውከል ኣለኹ ነፍሰይ ኣይትኽዓዋ ካብቲ ዘፃወደለይ መፃወድያ ካብ ፈንጠራ ገበርቲ ከይወሓልወኒ ኣነ ክሓልፍ ከለኹስ ረሲኣን ኣብ መፃወዲኦም ይውደቑ ሃሌሉያ ኣሜን ሃሌሉያ መዝሙር 142 ብዓውታ ናብ እግዚኣብሔር እዌ ብድምፀይ ናብ እግዚኣብሔር ምህለል ኣለኹ ጓሃየይ ኣብ ቅድሚኡ ኹዑ ሽጋረይ ኣብ ቅድሚኡ ይነግር መንፈሰይ ኣብ ውሽጠይ ምስ ማመነ መገደይ ፈለጥካ ኣብታ ዝሓልፋ መገዲ መፈንጠራ ሓብኡለይ ኣብ የማነይ ጠምት እሞ ርአ ዝፈልጠኒ የልቦን መቐቡ ሰኣንኩ ነፍሰይ ግዲ ዝገብረላ ያልቦን እግዚኣብሔር ንስኻ ናባኻ ዕወኹ ንስኻ መዕቆብየይ ኣብ ምድሪ ህያዋን ግደ ኢኻ ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ ሓይሎምን እዮም እሞ ካብ ሰጎግተይ ኣናግፈኒ ንስምካ ኸማሱስ ነፍሰይ ካብ ማእሰርቲ ውፃእያ ሰናይ ክትገብረለ ኢኻ እሞ ጻድቃን ክኸቡን እዮም ሃሌሉያ ኣሜን ሃሌሉያ Praise the Lord, O my soul. I will praise the Lord in my life. I will sing praises to my God as long as I exist. Do not trust in the princes nor the children of men, in whom there is no salvation. Their spirit shall go forth, and they shall return to the earth. In that day all their thoughts shall perish. Blessed is he who is helper in the God of Jacob, who help is in the Lord of his God, who made heaven and earth, the sea, and all things in them, who keeps truth forever, who executes judgment for the oppressed, who gives food to the hungry. The Lord looses the bound, the Lord sets up the broken down. The Lord gives wisdom to the blind, the Lord loves the righteous, the Lord preserves the strangers, he relieves the orphan and widow, but he will destroy the way of the sinners. The Lord shall reign forever, and your God, O Zion, from the generation to generation. Hallelujah. ኣሜን ሃሌሉያ Praise the Lord, for it is good to sing praises to our God, for it is present and praises beautiful. The Lord builds up Jerusalem. He gathers together the outcasts of Israel. He heals the brokenhearted and blinds up their wounds. He counts the number of the stars. He calls them all by name. Great is our Lord, and mighty in power. His understanding is infinite. The Lord lifts up the humble. He casts the wicked down to the ground. Sing to the Lord with thanksgiving. Sing praises on our harp to our God, who covers the heaven with clouds, who prepares the rain for earth, who makes grass to grow on the mountains. He gives to the beast its food, and to the young ravens that cry. He does not delight in the strength of the horse. He takes no pleasure in the legs of a man. The Lord takes pleasure in those who fear him, in those who hope of his mercy. Hallelujah. ኣሜን ኣሜን ሃሌሉያ መዝሙር 148 ሃሌሉያ እግዚአብሔር ካብ ሰማያት አመስግንዎ ኣብ ኣርያም አመስግንዎ ኩልኩም መላእክቲ አመስግንዎ ዘለኹም ሰራዊት አመስግንዎ ኣትን ፀሓይን ወርሕን አመስግንዎ ኣቱም ብርሃት ከዋኽብቲ አመስግንዎ ኣቱም ናይ ሰማይ ሰማያት ኣብ ልዕሊ ሰማያት ዘለኹም ማያትን አመስግንዎ ንሱ ኣዝዩ ተፈጢሮም እዮም እሞ ንስም እግዚአብሔር የመስግንዎ ንዘለዓለም ዓለም ኣቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ አመስግንዎ ኣቱም ገበላት ባሕርን ማዓምቁን ኩልኩም ኣቱም ሓውን በረድን ኣሳሓይታን ግመን ቃል እተስልጡ ህበብላን ኣቱም ኣኽራንን ኮራብትን ኩልኩም ፈረድ እዋምን ጽሕድታት ኩልኩም ኣራዊት ኩልኻትኩም እንስሳን ለመን እትብሉን ነፈርቲ ዕዋፍ ነገስታት ምድሪ ኩላትኩም ኣህዛብ መሳፍን ኩላትኩም ፈረድ ምድርን ኣጓብዝ ጎራዙትን ዓበይት ምስ ንኣሽቱ ስሙ በይኑ ልዑል እዩ ግርሞ ኣብ ልዕሊ ሰማያት ምድርን እዩ እሞ ንስም እግዚአብሔር የመስግንዎ ንህዝቡን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ ሃሌሉያ ኣሜን ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁፅሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤል ንጽበ ነበረ መንፈስ ቅዱስ ማኖወሮ ነቲ መሲሕ እግዚአብሔር ከይረኣዩ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መፀ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስምዖን ድማ ቢድሓቅፎ ንኣምላኽም ከምዚ እናበለ ባረኾ ወጎይታይ ነቲ ናዛብ ምግላፅ ብርሃን ህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ለመን ኩሉ ሰዓት ንሰግደልካ ኣሎና ኣሜን ኣሜን
እተራይ እንሆ ኣብ ቅድሚ እቲ ቕኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነንን ንፍርድን ብቑዕ ስለ ዝኾነ ብብዝሒ ኃጢኣተይ ዕርድን የንቀጥቅጥን ኣለኹ። ግንከ ነፍሰይ ጌና ኣብ መሬት ትነብሪ ካብ ሃሎኺ ተነስሒ። ምኽንያቱ መሬት ኣብ መቓብር ኣይውድሶን ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትምኪት ተንሲእኪ ናብ መድሐንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማህፀኒ። ስብሓት ንኣብ ወልድ ወመንፈስ ቅዱስ አሜን። ኣሜን። መዋእል ሰብ ዘይውዳእ እዚ ዓለም እዚ ከዓ ንዘለዓለም ዝነበር እንተ ዝኸውንሲ ነፍሰይ ንጹር ዝኾነ ምኽንያት ይሃልወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ኃጢኣት ተሰጢሕኪ ኣብ ሸለልተኛን ከዳዕን ስጋኺ ኮለኺ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዝፈርሕ ፍርድኻ እስንብድ ነቲ ዘለዓለማዊ ፍርድኻ እንብርካኽ በቲ መለኮታዊ ነጸብራቃዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወዓኩ ኦ ኣምላኽ ኣነ ገበነኛ እየ እሞ ይቕረ በለለይ ኣብ እብል ኣለኹ። ኦ ንጽሕቲ ድንግል ናብ ባረኸቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝገማጠል ክፉ ሓሳባት ካባያርሕቕዮ ነታ ሕመምቲ ነፍሰይ ብኸንቱነት ኣዝዩ ሃላወታ ጠፊኡ ኣሎ እሞ ናብ ጸሎት ምንቓኽና በግስያ ምኽንያቱ ንስኺ ከኣሊትን ምሕረት ትልምን ኣላይት ኣደን ኢኺ ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። Graciously, O Lord, keep this day without sin. Blessed are you, O Lord, the God of our fathers, and exceedingly blessed, and your holy name is full of glory forever. Amen. Let your mercies be upon us, O Lord, even as we rely on you, for the eyes of all hope in you, for you give them their food in due season. Hear us, O God, our Savior, the hope of the regions of the whole earth, and you, O Lord, keep us and deliver us from the generation and forever. Amen. Blessed are you, O Lord, teach me your justice. Blessed are you, O Lord, make me to understand your rights. Blessed are you, O Lord, and lengthen me in your righteous. O Lord, you have mercy is forever. Do not reject the works of your hand. For you, O Lord, have become my refuge from generation to generation. I asked the Lord and said, have mercy on me and save my soul, for I have sinned against you. Lord, I take refuge in you, so save me and teach me to carry out your will. For you are my God, and without you are in the fountain of life. And through your light we see the light. Let your mercies be for those who know you, and your rightness to be upright in heart. Unto you is due blessing, unto you is due praise, unto you is due all glory. O Father, Son, and Holy Spirit, existing from the beginning and now forever
and ever. Amen. It is good to confess to the Lord and praises your name, O my most high, to declare your mercies by day and your truth by night. Holy, holy, holy is the Lord of hosts. Heaven and earth are full of your glory and honor. O God, the Father Almighty, have mercy on us. O Holy Trinity, have mercy on us. O Lord God of hosts, be with us, for we have no helper in our tribulations and adversities but you. O God, absolve, remit, and forgive us our sins which we did willfully and unwillfully, those which we committed knowingly and unknowingly, the concealed ones and the manifest ones. O Lord, forgive us for the sake of your holy name, which is called upon us, according to your mercy and not according to our sins. Make us worthy to praise thankfully our Father who art in heaven. O ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ስሉስ ቅዱስ መሐረና ኦ ጎይታ ሓጢኣትና ሓደገልና ኦ ጎይታ በደልና ይፀብፅበልና ኦ ጎይታ ኣበሳና ይቕረበለልና ኦ ጎይታ ንሕማት ዝውሃብ ፀሓይ እሞ ምንቲ ትቅዱስ ስምካ ኢልካ ፈውሶም ኦ ጎይታ ነቶም ዝመቱ ቦታትና ነዴታትና ንኣሕዋትና ንሓዋትና ከዓ ነብሶም ዓርፍ ኦ ካብ ሓጢኣት ንፁህ ዝኾንካ ጎይታ መሓረና ኦ ካብ ሓጢኣት ንፁህ ዝኾንካ ጎይታ ርድኣና ልማናና ከዓ ተቐበለልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ እምየን ኦ ጎይታ መሓረና ጎይታ መሓረና ኦ ጎይታ ባርኸና ኦ ጎይታ ብቑዓት ግበረና ብምስጋና ከምዚ ኢልና ክንፅሊ ብሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ፈቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናወሳና እንደገልና ክባዕ ድሕነና እምበር ፈተና ይተትወና መንግስትን ሓይልን ክብርን ዘለዓለም ናትካ ኢማ ኣምየን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ድንግል ኢኸ ብስጋኹን ድንግል ኢኻ ደእግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኸ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምነልና ኣምየን ምስጋና ንቅድስቲ ድንግል ማርያም ወቅድስቲ ምልእተ ፀጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ዕርገልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና ወ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ ምእንቲ ኣማላዴትና ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና وناي حق نسك دنقل سلام نبلكي وانا أمالين أملاخنا زولدكلنا قرعتنا زرقنا سلامتنا قربلكي ودنقل بقويتا يسوس كريستوس زت أمنت أمالاتي حتى أتنا من انتق حد قالنا تذكرنا آمين آمين أو أدى حق أن يبرهن نخبركي أو قدس دنقل ولاديت أملاخ مدحن علم مدحني عالم زودلكنا مزيو خاء نفسنا سلا زدحننا نمسجنكي أو قويتانا نقصنا مدحنينا يسوع كريستوس كبرنا عخايخون نسخا نهاورات موجسم نسمعات أخليلهم نصادق أن التوم نبيت كريستيان صنعات نحاتيان حدقت بحاله زملكوتو سلوس قدس نبسر نسجدلون نخبرون أوجيتا محرنا أوجيتا محرنا أوجيتا بارخنا آمين آمين كله بزحة زي سماين مدرن زرقن زي الرقن زفترة بحدا إجزابير آب نأمن بحدا قويتا بإيس كريستوس عالم كي تفترة مسؤو هلو زخونة ولد أبو واحد ون نأمن كبرهان زترخب برهان كب حق إني أملاخ زترخب أملاخ زولد أمبر فطور زي كونه بملكوته مس أب معرز خونه كله بأوز تفترة بزي كوغنا أب زيم دري زلو يخون ويس أب سماي زلو منم زفترة يلبون من تنا من تسب من تدحنتنا كاب سماي زورده بمنفس قدس كاب قدس تنقل مريم سقالة بس سب كونه سب كوينو دما بزمن بنت إناوي بلاطس من تنا تسأله حمامة مكرة تقبله موتة تقبره أب قدسا مصحفتي كم زتصحفه
ኣብ መበል ሳልሰይቲ መዓልቲ ካብ ምውታት ተፈልዩ ተንስአ ብኽብሪ ናብ ሰማይ ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያውያን ንምውታን ክወርድ ብኽብሪ ክመጽእ እዩ ንመንግስቱን መወዳእታ የብሉን ጎይታን ምሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን ምስ ኣብ ወልድን ንሰግደሉ ነመስግኖን ብነቢያት ዝተዛረቡ እዩ ልዑል ኩሉ ናይ ሃዋርያት ጉባኤ ዝኾነት ብሓንቲ ቅድስት ቤተ ክርስቲያን ንኣምን ንድሕነት ሓጢኣት ብሓንቲ ጥምቀት ንኣምን ትንስኤ ምውታትን ንዘለዓለም ዓለም ዝመጽእ ህይወትን ተስፋ ንገብር ኣሜን። ኦ ጎይታ ጸሎትና ሰሚዕካ ሓጢኣትና ሓደገልና ክርያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን ኦ ንኩሉ ትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታት ምሳና ኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካ ረዳእ የብልናን ኦ ኣምላኽ ኣባና ሕደር ንበደልና ይቕሬታን ምህረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ ነቲ ብፍላጥን ብዘይፍላጥን ዝሰራሕናዮ ስውሩን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕለና ዝስመ ቅዱስ ስምካ ኢልካ ኦ ጎይታ ፍቅር ይቕረበለልና ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን በከመ ምሕረትከ አምላክነ ወአኮበከ አበሳነ በከመ ምሕረትከ አምላክነ በከመ አበሳነ በከመ ምሕረትከ አምላክነ ወአኮበከ አበሳነ ኦ ጎይታ ብቑዓት ግበረና ምስጋና ከምዚ ኢልና ክንጸሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሳና እንደገልና ካብ ክፉ ኣድሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝቴ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀዋት ጎይታ ሰራዊት ሰላም ለክለኹ ንስኺ ከዓ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባርኹም ብቓል ብሓሳብኹም ብክልዋሳትና ዝሓጣና እዩ ንስኻ ርሕሩሕን መፍቀር ሰብን ስለ ዝኾንካ ምንቲ ትቅዱስ ስምካ ኢልካ ተዓርቀና ንሕደገልና ኦ ኣምላኽ ሰላም ክንሓድር ሰላማዊት ወይ ተሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላን ክሕልወና ከዓ ናይ ሰላም መልኣክ ኣላኸልና ብፀጋን ብርህራን ትመፍቀር ሰብ ዝኾነ ሓደ ወድኻ
ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕሪኻ ምስ ዝኾነ ወሃይቦት መንፈስ ቅዱስን ምስጋና ይግባአካ ሕጂ ንዘለኣለም ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽሎ ጸሎት ኦ ጎይታ መሓረና ምሕረትካ እውን ኣብዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማይና ምድርን ብኽብረት ስገደድካ ክርስቶስ እመን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት መላእኻ ርኅሩሕን ነቶም ኣነ ዝቐዳማዮም ሓጢተኛታት ትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞቱ ዘይትደሊ ምን ትጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማናና ተቐበል ህይወትና ኣቃናዓልና ትእዛዛትካ ገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘን ስቅያት ትንብር ዳኣና ብህልውናኦም ክንዕቀብ ብቅዱሳን መላእክትኻ ሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን። ኦ ጎይታ ብቕዓት ክበረና ብምስጋና ከምዚ ኢልና ክንጽሊ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ንዝበደልና በደሎም ከም ዝሓደግናሎም በደልና ናብሳና እንደገልና ካብ ክፉ ኣድሕነና እምበር ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ኦ ዝትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ደንገል ኢኺ ብስጋኹን ደንገል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ሰላም ለኪ ማርያም እምነ መግመሪ ተነድርስነ ዘይጣምር ጸኒነ ድንግልና ተክልኤተ ስጋዜአች ተከል አፈሰች ወድላልየ መካን ተአስዮ ለእግዚአብሔር አሃተ ዘገብረኒ ረስየ ደሞ አስምሮ ግብተ ዘለች እሳት ድረበ ጻድሳኑ ዘለች ቤተ ኦየ አስተንፈሰ ወነሰነየ አኖረሰ ለክብር ፈሰትኪ ድንግል ሶበቂረ ማርያም ዘኮንቺ ቅድስተ ቅዱሳን መቅደሰ በቅድሜች እግዝእትየ እመረከብኩ ሞገሰ በየማንቺ ባርክኒ ስልሰ ሰላም ለፍልሰተ ስጋች ምሰ ነፍስቺ እመዋቲ በተሰናዎ አሃቲ ድንግል በከልየ ማርያም ወለተ ማቲ ዘሰሎሞን አንቲ እንታይተው ጠቢባን ወርቀ ያፌዝ ባቲ ፍልሰተ ስጋ መካነ ፍስሃ ወኑዛዜ ሀበይርየይ ወለላ ወየሌ ወለትከ ማርያም ሁሉ ትውስል በአምላክ ቅድመ ጊዜ ተሳተፈ በፍልሰትኪ ገጽቲ አጭር የኢማእዜ ተስጋግ እግዚአብሔር ዘባረካ ዋለ ክብራ መንፈስተየኖ ኮድ ባረካ ማርያም ስብለይት ወብሬት እለተዋካ ይገብሮ ባንቴ አኪ ውስተ ሰማያዊት ታይካ ነገደ መላእክት አይላፍ ስዋየ ፋሲካ ሰላም ለፍልሰተ ስጋች ዘይቀብል ሞገሱ
ወዘኢይነጽእ ባሕረ ተውዳሱ ያም ታሪክ ለእግዚአብሔር መቅደሱ ተባሃሉ በሰማያት እለኪያቺ አፍለሱ ማርያም እንተ ታንሶሱ ሰላም ለፍልሰተ ሥጋ ዘአፈድፈደ ስባሄም ፍልሰተ ኤልያስ አርኬሎ ማርያም ቀንሞስ ማርያም አፈወርየ እንዘ ብርሃነ ይለብሱ ወይታጸፉ ስራየ ባለ ፍልሰትች መላእክ ሰበኩ ኩለሄም ነፍሰተ ሥጋኪ ወሳድ በሳብ ዘይታለያ እንዘ ተጸጋ ማርያም ስጋጂ ዘተመሰለ ባህርየ ታረሞታ ሰበነጽረ ዘበደመና ያርቅ ሰማየ ሰላም ለፍልሰተ ሥጋኪ ስቡሃ ዘተሰብሃ እምነ ፀሐይ ወወርህ ስነ ስብሃቲሁ አብርሃ በልየች ድንግል ወንበለ ወልድች በኩረ ንስሐ ማይሰሪሁ ዘፈታ ሙታነ በሲኦል አንቅሃ ለፍልሰተ ሥጋ ለሊቀ ካህናት ዘአደሞ መስዋዕተ መድኃኒት ያዕርግ ቅድስተ ቅዱሳን ቀዊሞ ለመላክ ከመጸዋ ጎመላክ ተቀይሞ መጠን ወመጠነ ይመሞ ባለልሰትች ማርያም ለአምላክ አተሞ ነፍሰተ ሥጋኪ እማዳመ መታየት ወሳወችሩታሉ ዘአቀባስራ ማርያም ስብሕት እምነጽጌ ዘወርኃታዊ ናሁ ተሰላም ውስተ ባሕረ ባባርክስች ወክረኪያየ ሀድፊ ለፍልሰተ ሥጋኪ ዘአጥናንሃይሉ ማርያም ዝክርኪ ለትውልደ ዘይሃሉ ማርያም ለሃጣነ ኩሎ ወፍጽምት ማርያም ለክርስቶስ አባሉ ሰላም ለፍልሰተ ሥጋኪ እግዚአብሔር ዘተወሃዳ ወተካፈለ ክበዳ ለፍልሰትኪ ድንግል ኢየሩሳሌም አውዳ ስነ ተስካር ወፍረት ጻዳ ነገሥተ ተርሴስ ወደ ሰያት ያበውእ ጋዳ ሰላም ለፍልሰተ ሥጋኪ እግዚአብሔር ዘአልዓሎም ፍልሰተ ኤልያስ ነቢየ ውስተ ብሔረ ጽድቅ ሰድኒ ማርያም በክነፋ ውለለታነ ወበሪና እድል ዘይደግነት ዘይገንን ኩሎ ነፍሰተ ሥጋኪ ተስፋየጥኒ ማርያም ዘመዳይ አመዝ በክደፈሪ
ለፍልሰተ ስጋች ውስተ ብሔር ስሁን አንተ ኪያ ወገርያ እግዚአብሔር ማርያም ፍትን የማይጾሙት መሪር ሰው ንግሥተ ሰማያት እየሳነች ያዘቶ ለአትገ ሰላም ለትንሣኤ ስጋች ዘትንሣኤ ክርስቶስ መንታ ርእሶ ህያወ እምድረ ሀብአ ውስቴታ ተሰላለትቺ ክልና ማይፀንታ ለእርገተ ስጋች ዘተወጥነ ወቱ እርገተ ቅዱሳን አበው ዘባሃቤክታ ሊቀ ካህናት አሮን ማርያም ዘርጓት ርሴቱ እስካንላ ፍሬ ከናፍር ወአቡዳሲነች ዘንዱ ሰላም ለጊዮርጊስ ተወለተ ወሕማሙ ምስለ ፍልሰትች ድንግል ተተኮሳ ፍልሰተ አጽሙ ስለየ ሰወ ጸለየ አሜን ፍልሰትች ደምርን ማርያም ለመርዓቱ ስብሐት ለኪ ማርያም ለወልድ ወላዲቱ ስብሐት ለኪ ማርያም ለመንፈስ ቅዱስ ታቦቱ ወቅድሰ ኃላፊ ውእቱ ኩሎን ማርያም ቺያቺ ፈቱ በረኸታ ረድኤታ ጣዕማ ካብ ኣዴና ቅድስቲ ድንግል ማርያም ክፈለና ኣምላኽና ንጾሞ ዘለና ጾም ስኻ ትቐበለልና ኩልና ሕቶ ኣለና እሞ ሕቶና ዝምልስ ድሌትና ዘማልእ ሓሳብ ልብና ዘስምር ግበረልና እንደልዮ እናሓስቦ እናሓቶ ድማ ኣምላኽና መንፈሳዊ ሰማያዊ ዘለዓለማ ክኸውን ንስኻ ርዳእና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ምታ ብሰማይ ከምኡ ድማ ምድሪ ይኩን ዕለት ምግብና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናእሳና እንደገልና ካብ ክፉ ኣድሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን ኦ ዘትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኸ ብስጋኹን ድንግል ኢኸ ኣዳይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹም እስኺ ካብ ኣንስቲ ብርኽቲ ኢኸ ፍረ ከርስኹም ብርኽ እዩ ኦ ምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምነልና ኣሜን ወገይታ ምሕረት ካብ ሌለና ቅድሳት ውረድ ብርሃን ገጽካ ድማ ብልመስና ይኹን ዘድሕነና ምሕረትካ ይምፃእ ዘሕጉሰና ሕያውነትካ ይገለጽ ኦ ጎይታ ካብ ኩሉ እኩይን ካብ ኩሉ ስህተትን ሓልወና ከምቲ ተዘረብካዮ ድማ ተቐበለና ኣብ መንጎናን ኣብ መንጎኻን ከም ብሓድሽ ኩሉን እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምና ኣለና ንባዓልተይ ስለ ዝሓለወና ነመስግኖ ኣለና ካብ ጸልማትና ብርሃን ካብ ጥፋት ናብ ህይወት
ካብ ድንቁርናና ፍጽም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንስቡኻ ብሓይሊ መላእኽቲ ሓፅርን ልምኖ ኣለና ነዚ ኩሉ ግብር በረኸ ስልጣን ዘለዎ እግዚኣብሔር ኣምላኽና እዩ ወይጽር ህዝቦ በሃይለ መላእክቲሁ ዘለ ኩሉ ግብረ በረከት ስልጣን በቱ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ኣለኹ ሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ኦ ንኩሉ ትሕዝ ጎይታ ንውሓት ለይቲ ዝሓለኻና ንስኻ ኢኻ ምሙሉእ መዓልቲ ድማ ብኩሉ ሰላም ምድሓንን ከም እንውዕል ግበረና ኦ ንኩሉ ትሕዝ ጎይታ ሩሩሕ መርሃ መልኣካ ስደድልና ክዕመት ፍቅርኻ ረበለልና ከምዚ ምሕረትካ ድማ ኣበሳና ደምስስካ ዋና ንሓደግካ ካብ ፀጋኻ ውፅን ፍልይ ናይ ትግበር ምእንቲ እቲ ኣብ ልዕልና ዝሰመይ ዓብይ ስምካ ልካ ይቕረበልና ናይ ትሕደገናን ኣብ ቅድሚኻ ናብ ቅድሚ ክርስቶስ ወድኻ ንመጎስ ክንረክብ ኣበና ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለኣለም ኣለም ይእዜኒ ዘልፈኒ ولا أعلم أعلم يا أبشر بالتنبر أملاقنا بملات تمسكن تودس إن قدس ما درك زخرنا درش كناتو زعدل كان نسخا مسكانا قدسنا ناصر نسيرك مسكانا نفيلك نسخانا كلنا محزنتان لما نتقبل سما سركا نسأول سنة جنا مع عذاب ابنة هابنا نقولنا بزي مجنا قم زي صارتم زي ما كفن حلنا قرنا كم من دلهاس نعين تناد ما كابن بعدنا مسنا وكم من حتيات متعدحن بسألت كلهم تم كفترة عالم زس مرخا مسن بأخذ دحنا حوسنا بحاده ود خامس ونسون فت قدس مسكانا صنعتن بوز الله كلا من كل سعن زل عالم عالم يزيني زلفني ولا أعلم እግዚኦ በእንተ ስላሴከ እግዚኦ ተሳለ በእንተ ስላሴከ እግዚኦ ተሳለ በእንተ ስላሴከ እግዚኦ ተሳለ በእንተ ህላዌከ እግዚኦ ተሳለ በእንተ ርደትከ እግዚኦ ተሳለ በእንተ ትስብእትከ እግዚኦ ተሳለ በእንተ ልደትከ እግዚኦ ተሳለ ማዕፀና ዘጾረከ እግዚኦ ተሳለ ዳዊያ ለገሰሳከ እግዚኦ
تسهل راكيها لعكفاك እግዚኦ ተሳሃለ فاتها لعسناك እግዚኦ ተሳሃለ تكنافريها لطعماك እግዚኦ ተሳሃለ انت زبانا زعزلك እግዚኦ ተሳሃለ انت قريها لعنتها مسلك እግዚኦ ተሳሃለ قدرتك እግዚኦ ተሳሃለ تنكاتك እግዚኦ ተሳሃለ صومك እግዚኦ ተሳሃለ إمامك እግዚኦ ተሳሃለ تزوتك እግዚኦ ተሳሃለ صفاتك እግዚኦ ተሳሃለ أنت تستلق كيدانك እግዚኦ ተሳሃለ كسفتك እግዚኦ ተሳሃለ كراتك እግዚኦ ተሳሃለ كنوتك እግዚኦ ተሳሃለ سكلتك እግዚኦ ተሳሃለ موتك እግዚኦ ተሳሃለ رجتك قبوك እግዚኦ ተሳሃለ وزت دمك እግዚኦ ተሳሃለ جنزتك እግዚኦ ተሳሃለ زيرك እግዚኦ ተሳሃለ تبقى لك እግዚኦ ተሳሃለ فانت عزنا علمك እግዚኦ ተሳሃለ فانت قعر علمك እግዚኦ ተሳሃለ تنسايك እግዚኦ ተሳሃለ أرقاتك እግዚኦ ተሳሃለ تسقاك ودتك እግዚኦ ተሳሃለ تدعك بساعتك እግዚኦ ተሳሃለ تدعك مساعتك እግዚኦ ተሳሃለ ዳግም ሳትከ ማረነ እግዚኦ መሐከነ እግዚኦ ተሳለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ
ክርስቶስ ኦ ዘወረድከ እምሰማይ በእንቲአነ አነ አምላክነ ወመድኃኒነ ኦ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከ እምቅድስት ድንግል በእንቲአነ አነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ አነ አምላክነ ወመድኃኒነ ክርስቶስ ዘተጠብለልከ በአጽርቅት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ አነ አምላክነ ወመድኃኒነ ክርስቶስ ዘተገዘርከ አመ ሰሙን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ አነ አምላክነ ወመድኃኒነ ክርስቶስ ዘህልቀ በበህቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ አነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ አነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያት በእንቲአነ አምላክነ ወመድኃኒነ ክርስቶስ ዘአንሶሰውከ ፍስሐ በእንቲአነ ስማ
ክርስቶስ ዘማርከ ቃለ ወንጌል ስማነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ክርስቶስ ዘአዞከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሰሩከ ድሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰሃቦከ ከመ በግዕ በእንቲአነ ስማነ አምላክነ ወመድኃኒነ ክርስቶስ ዘኃጢአቱከ ከመ ሰራቂ ወስያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአቀሞከ ውስተ አውድ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጸፉከ መርታቴከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰለሞከ ክዳነ በእንቲአነ ስማነ አምላክነ ወመድኃኒነ ክርስቶስ ዘከሰፉከ ዘባነከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአልበሶከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተቆራይከ ርእሰከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተቄጸሉከ አክሊለ ሦክ በእንቲአነ አምላክነ ወመድኃኒነ ክርስቶስ ዘአሰሩከ መስቀለ በእንቲአነ ስማነ አምላክነ ወመድኃኒነ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ
ክርስቶስ ዘሰቀሉ ከዲበ ዕፀ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአስተዩ ከቢያዘ ምስለ ሞት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአገሰ ጽልመተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጥምከ ሞተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘረገዙ ከገቦገ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአውሃዝከ ደመ ወማየ በእንቲአነ አምላክነ ወመድኃኒነ ክርስቶስ ዘአውረረው ከመስቀል በእንቲአነ ስማነ አምላክነ ወመድኃኒነ ክርስቶስ ዘገነዙ ከዮሴፍ ወኒቆዲሞስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወደዩ ከውስተ ምድር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንሣእከ በሳልስት ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ሰማያት በእንቲአነ ስማነ አምላክነ ወመድኃኒነ ዘፈኖከ መንፈሰከ በእንቲአነ ስማነ አምላክነ ወመድኃኒነ ክርስቶስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘትኮንን ሕያዋነ ወሙታነ በእንቲአነ ስማነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስማነ አምላክነ ወመድኃኒነ ክርስቶስ ተስፋሆሙ
ኩሎሙ አጽናፈ ምድር አምላክነ ወመድኃኒነ ኦ ክርስቶስ ለኩሎሙ አጽናፈ ምድር የማነ አምላክነ ወመድኃኒነ ወካዕበ ናስተበቋ ለንግሥተ ኩልነ ማርያም እምነ ኦሙ ለእግዚእነ መድኃኒነ ኢየሱስ ክርስቶስ ንስዕል ወነሐስስ ናስተበቆ ንወድስ እቤት አምሪ ሃብ ዝሃለም መጸባዖት ንጉሥ ስለትነብሩ ተንስኡ ወለ ታረሙ ማአውስኡ ማርያም በቃለ ስብሐት ጸውዑ ቆሙ ጽምዑ ተአምረ ድንግል ከመ ትስምዑ ክንመስላ ለቅድስት ድንግል መራተ አብ ቡርክታ ኩሎ ዓለም በትራህከ ተማህፀነ ምልዓነ ስማ እግዚአብሔር አብ አሐዜ ኩሉ መሃን ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይለነ በጊዜ ምንዳቤ ወሐዘን መዘንበሌ ከባይለይና ወለጻድቃን ምግባሮሙ ለነሰ ለለዓልነ ምግባረ ሰናይ ለእመ መሃርከነ ሃረ
هللويا استهانة والد هللويا መንፈስ ቅዱስ ባህሪ ተዘከረነ መሐረነ አብ ሃሌሉያ ተሳለነ ወልድ መንፈስ ቅዱስ መሐሪ ተዘከረነ መንፈስ ቅዱስ ባህሪ ተዘከረነ ስብሐት ወለከ ናርቃ ማሪ ኃጢአተነ ወተማይፀን ነፍስነ ስጋነ ክርስቶስ ወልደ እግዚአብሔር ሃሌሉያ ኢየሱስ ክርስቶስ ተሳሃለነ ደምስስ አበሳነ ወፈኑ ሳይለከ ውእቱ ሳይነ ሃሌሉያ ማረና ማሪ አብሳሂለከ መሐሪ ኢታጥፋነ ተዘኪረከ እስመ መሐሪ አንተ ብዙ ሳይከ ለኩሎሙ ለይሰውከ ሰማይ ወትረ ዘውስተ ዘውስተ ዓለም እስመ ጽድቅ ቃሉ ሳሎ እስማ ብያክል ለተሳለ አድሎቶ ይደሉ ሃሌሉያ አኮቴቱ ይደሉ ክርስቶስ ለእግዚአብሔር ሃሌሉያ ሃሌሉያ ተስፋዬ አምላከ
አብ ንጉሠ ስብሐት እግዚእየ ወአምላክየ እንኩሉ ምግባረ አድህና ለነፍስ አምላከ አማጽን ነፍስ አምላከ ምሕረት ነፍስ አበ ንጉሠ ስብሐት ነፍስ በእግዚእየ ወአምላክየ ኩሉ ምግባረ እኩይ አድኅና ለነፍስ ሳሎ ናስተምህሮ ኩሎ ዋልቦ ዘይሳካ ናብየ ከተማ ኩሎ ዋልቦ ዘይሳካ ነዳያ ናዛዝየ ህጹናን ናብየ ከተማ ኩሎ ዋልቦ ዘይሳካ እስከ ሰርክ ቀነ እግዚኦ እምሰርክ
አልገዚዮ ምድረከ ሃሌሉያ ስማይ ጸሎተነ ወስለተነ ወስረይ ኩሉ ኃጢአተነ ስማይ ጸሎተነ ወስለተነ ዘሰማይኮ ጸሎቶ ወስለቶ ተወከብ ምህላነ ሰላምከ ሀበነ ማእከሌነ ድራወይ ተከልኔነ ሃሌሉያ ሻለ ጊዮርጊስ እግዚአብሔር ወስልበዲያነ አለድዎ ገመድዎ ወዘረው ስጋዎ ተማመድዎ ወሰድዎ ለሰባ ነገስ ቦታነ አባ ጊዮርጊስ ሰላም አደም ወመንግሥተ ክብር ዮዛይለከ ሃሌሉያ ማይደረ ሰላምነ ቅድስት ደብተራ እሞነ ሰማዕት ወእቶሙ ለመላእክት ንስግድ ወለነ ሀበ ማርያም ምናገኝ አባ በረከተከ በይተስባ ለቅድስት ቤተ ክርስቲያን አባ ማርያም በረከተ ከሰላምነ ሊቀ መላእክት ሚካኤል ሰዓት እንዲያነ አረግ ጸሎተ ቅድመ መንበሩ ለንጉሥ ስማ ለማርያም ወይቤላ ለወይነግስ ለቤተ ያዕቆብ ለዓለም ዋኖ የሰናይ መዓዛው ከመኮል ወኩሉ ነገራ በዘላለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የአሉ ማእከልክሙ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ
ሰላም አብ ወሰላም ወልድ ወሰላም መንፈስ ቅዱስ የአንዱ ማእከልክሙ ንስግድ ወንግነይ ላቲ ንትፈሳ ወንታሰይ ባቴ ስመም አምላኪቲ ድንግልናትያ ክልኤቲ ዛቲ ይእቲ ትንቢቶም ለነቢያት መገሰ ስብከቶም ለሐዋርያት እሞም ለሰማዕት ወእቶሙ ለመላእክት ላቲ ይደሉ ክብር ወስብሐት ወለወልደ ልእኮ ወስግደት ምድር ወበሰማያት በባአ አይር ወበቀላት ለዓለም ዓለም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ሞገሰ መስቀል ወሀብተ ረድኤቱ ለእግዚእነ አምላክነ ወዳነ ኢየሱስ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን ማረነ
Santa Maria Maranek Santa Maria Maranek Santa Maria Maranek በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ ነብያት መሐረነ ክርስቶስ በእንተ ነብያት
መሃረነ ክርስቶስ በእንተ ነቢያት መሃረነ ክርስቶስ በእንተ ዮሐንስ መሃረነ ክርስቶስ በእንተ ዮሐንስ መሃረነ ክርስቶስ በእንተ ዮሐንስ መሃረነ ክርስቶስ በእንተ ሐዋርያት መሃረነ ክርስቶስ ሐዋርያት መሃረነ ክርስቶስ ሐዋርያት መሃረነ ክርስቶስ ሰማዕታት መሃረነ ክርስቶስ ሰማዕታት መሃረነ ክርስቶስ ሰማዕታት መሃረነ ክርስቶስ ጻድቃን መሃረነ ክርስቶስ እንተ ጻድቃን መሃረነ ክርስቶስ እንተ ጻድቃን መሃረነ ክርስቶስ ሰንበት መሃረነ ክርስቶስ እንተ ሰንበት መሃረነ ክርስቶስ እንተ ሰንበት መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ክርስቶስ ማርያም ወልድ ሳይሎ ተነሳ እግዚኦ አብርቲከ ዋይማቲከ ሎም ክርስቶያ አይነሳ እግዚኦ ጳጳሳቲነ መቃርዮስ ወሲኖዳ በሀገሪትነ ኤርትራ ለዛቲ ሀገር ለመካንነ ደብረ ሰላም ዳንያለ ቅዱስ እግዚአብሔር አምላኽና
سمعك خمو سمعنا تملس أملاخي خمو بوقتنا وريات بس زي خمس ملس كلمنا عندما حتى أنا ملسلنا امين ساخازة تعرقنا أمدرنا بعلمنا بكل دما سلام هدات رقعت زمس صمن صلوة سبعين قبرلنا امين سخات قبول قبرلنا أملاخنا بركات دينا قدس رنقل مريم كفلنا امين أبجنك مكرا بحمامات مية بيت مأسرتي أبه تاب سقايا مكرا زلو دما أملاخنا نخل مسرف طرلهم امين أنا دما خم محرت كمبر لنا يتخيدنا ودي سبب مودعتو انت تصبق ايمو مودعتا كلنا تصبق لنا أملاخنا بركات دينا قدس رنقل مريم كفلنا بإيد ملاك تخلونا أبسمايات تنبر أبونا سماء أي قدس منقص فاتك خمتا سمايكم لما بدريقون نالت مكبنا لما بدنا أنا بدنا بدلنا بدلنا نعوسنا ندقلنا أقواد إحنا نمبر فتنا يتأتونا نقسن حيلن كبرن نزل عالمنا تكاين أوزت يا مريم ناي قدوس قبل ملاك سلام حلنا قدم قريق سيقاهم ودي جابير قوات قويتا سراوي سلام نسغي قوتي ركر سغم بقوي وعملت تسقى يا بيهر مساقي قفص قدس بلكي حتياتنا سريلنا نفط ودخي يسوس كريستوس منتانا حرات لمن آمين زت ملاخي أودنجل مريم دسي بلكي دسي بلكي دسي بلكي እግዚአብሔር ምሳኺው يكابان السبرختيخي ተኸርሶም ረኺቡ قوس ورد خلمن ኃጢአትና ካሓድገልና قدوس نآب نولد منفس قدوس كبرن مسكانا يكون لمن كل ساعة نزل عالم عالم لا تلوزي لكل ويتانا እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻን ንንጹሓን ሃዋርያት ካን ነዚ ንስኻትኩም እትሪእዎ ዘለኹም ኩሉ ብዙሓት ነቢያትን ጻድቃን እንደለይ ግና ካይረኣዩን ነዚ ንስኻትኩም ዝሰምዑ ዘለኹም ክሰምዑ ደለዩ ግና ካይሰምዑ ናታትኩም ግና ዝርእያ ዘለዉ ዓንትኹም ንሰምዓ ዘለዉ ኣይዛንኩም ብጻትዮም ዝብል ከምናኣና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና አይኖም ውእቱ እግዚአብሔር ለላይ ፈርህዎ ወስሞይ ለእግዚአብሔር ለላይ ይፄውዎ ወሕጎይ ይሜርሆሞ ምስጢር እግዚአብሔር ሲ ነቶም ዝፈርሕዎ እዩ ንሱ እውን ኪዳኑ ከፍልጦም እዩ ነጋረይ ካብ መርበብ ከውፀን እዩ እሞ ኣዒንተይ ኩሉ ግዜ ናብ እግዚአብሔር እየን ዳዊት ምዕራፍ 25 ቁፅሪ 4 15 አይኖሙ
እግዚአብሔር ላላ ይባርዋ ወስሙዬ ለእግዚአብሔር ለለይፈውን ወጎዬ የሚያሮሙ ኃይሎ ወስሞዬ ለእግዚአብሔር እግዚአብሔር ይፈርዎ ወስሙዬ ለእግዚአብሔር ለእግዚአብሔር ለላይትያውዎ ወጎዬ የሚያሮሙ ኃይሎ ወስሞዬ ለእግዚአብሔር ሃሌሉያ ቆሙ ወአትምዑ ወንጌለም ቅዱስ ዜናው ለእግዚእነ ወመድኃኒነ ኢየሱስ ክርስቶስ ወንጌል
سزينا ومارقوس قال ولد مرنا كل جزية دما أقرب لنا منفس كامرحنا بحيلها دقفنا قبرنا حديقة تعرقنا كم محرت كمبر كم بدلنا يتخيدنا أملاخنا كم قال كاخن نبر دما سخارد عنا تصومنا صلوتنا سبعنا تقبلنا بسلامة جميل كاب سلامة فتصمنا ناي برخات ناي رديئت ناي محرت قبرلنا برخات عدينا قدس رنقل مريم كفلنا بسمايات نبر أبونا سمكاي قدس منقص غاد انصاف غاد كاغمتا بسماي كوم دمام دريون نعلت مقبنا لهم هبنا نحنا نزبدلنا بدلهم كم زحدقنا لهم بدلنا نابسنا ندقلنا كفاد حنا نمبر فتنا ايتتونا منقص حايل كبرن زل عالم نتكاين مامين اوزت يا مريم ناي قدوس كبير ملاك سلام سلام لك له حلنا غيد انقليخي استكاكون دنقليخي أديام يرتباوت قويتا سراوي سلام لك له نسخي كابا نستبرختيخي فركرسكم برخيو أو ملتا تسقا تيابير مساخيو أو فستي داسي بالكي حتياتنا سريلنا نفتو ودخي يسوع كريستوس ما انتانا محرت لمن الامين نوها وانجيل منقس وصدقو زاو فين او فيكو هو يديكون And the Lord's kingdom is at hand. أولوجي تشريس أوغويتا كاوانجيل ماركوس ود مزمورن هواريان زنقل قال بارخ نمبر منقستون زل عالم كبرن مسكانا نعيخون ወንጌል ማርቆስ ምዕራፍ 3 ካብ ቁጥሪ 27 ክሳብ ፍጻሜ ሓደ እኳ ቅድም ነቲ ሓያል እንተዘይኣሰረ ናብ ቤት ሓያል ኣትዩ ገዝኡ ክብዝብዝ ዝኽእል የልቦን ሽዑ ኸዓ ቤቱ ይብዝብዝ ንደቂ ሰብ ኩሉ ሓጢኣትን ዝፀረፍዎ ዘበለ ፀርፍን ክሕደገሎም እዩ እቲ ንመንፈስ ቅዱስ ዝፀረፈ ግና ሓጢኣቱ ንዘለኣለም ይኹንኖ ይኾነ እምበር ንዘለኣለም ሕድገት ከም ዘይርክብ ብሓቂ ብለኩም ኣለኹ ርኩስ መንፈስ ኣለዎ ስለ ዝበሉ እዩ እዚ ዝበሎም ኣዲኡ ንኣሕዋቱን መፁ ብወፃኢ ደው ኢሎም ከዓ ፀዋዕቲ ላኽሉ ብዙሕ ህዝቢ ከቢብዎ ተቐሚጡ ነበረ እሞ እንሆ ኣዴኻ ንኣሕዋትካ ናብ ወፃኢ ኣለዉ ይደሊኻ እውን ኣለዉ በልዎ መሊሱ ኣደይ መን እያ ኣሕዋተይከ እንመን እዮም በሎም ነቶም ከቢቦሞ ተቐሚጦም ዘለዉ ጠሚቱስ ከዓ ኣደይን ኣሕዋተይን እነዉ ሓወይን ሓብተይን ኣደይን ፍቓድ ኣምላኽ ዝገብር ዘበለ ኩሉ እዩ በሎም እትሰምዕ ዝነላቶ ይስማዕ ንኣምን ቃለ ቅዱስ ወንጌል ሽዳን ዘነግ መስዋይ ዘሰርክ ዘነገሮም ዜና አምላክን መድኃኒነ ኢየሱስ ክርስቶስ ምድረ ትንሣኤ ሙታንም እምቅድመ ዕርገቱ ሰማይ ሳሊዎ ምሕረቱ ይሃሉ ምስለ ኩልነ ህዝበ ክርስቲያን ወምስለ ነፍሳት አክብርቲ ማቲከ ለዓለመ ዓለም ቅዱስ
ለእግዚአብሔር ያሃሎ ምስለከሞ ኮትዎ ለአምላክነ ነፍስናን ዝኾንካን ዘይትልወጥና ኻና መሰረተ ባትን ዓቀባ ኣልባብናን
عين لبنانا زبرا غلنا طلمات حلنا ركابنا تكاي مروز غلل كنا نسقاخا نتنتفاتو فين يتنسب مسكولو دخاد حن كايوب زي تبك عدس كايوب تزاد كاد ما ستتاتفه نتتفقد لخايوب ما تودخان توجه خايو وقويتا ما انتزن احنا برد كان مسكنك قال ቆይታን ውድሰ ካለና ሊቃነ መላእክት ብዘይ ቋረም ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዛጋሲ ባኮቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻት ነበረ ናትካ ቃልነትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዎ ዝኾነ እወ ትባህሪ ሰብ ንምድሓም ስጋ ተገልፀ ቃል ካባሮታት እያት ሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትካ ንውድሰካ ኣሎና ዋቢወት ጎይታ ንዓኻ ከማዕምቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሖታ ዝርኢ ንጭንቕ መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ሰኸይ መድሓኒን ጥምያት ዝሓልን ግፍዓት ዝበቀለሎም ዓርክመናን ጻድቃን ዝምስክረሎም ንንፅሓን ማደርዮም ብጽድቂ ንዝፅውዕዎ ሰማይ ንመበለት ከዳን ዘኽተማት ዝኣልነት ኣብ ምራብ ምስጋና እምነትን ጓይ መንፈስን ሃብ ጸጋን ሓይልን ክትከውን ተኸለ ቤተ ክርስቲያን ቆኑ መራዘብ ወጎይታ ከዕረብና ኩሉ ሰዓናኻ እናወደስትና ብኣምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽኑዓቱን ዘለካ ንዘለዓለም ዓለም በእንቲአከ ወበእ ተፍቆረ ወልደከ እግዚእነ ኢየሱስ ዘባቶ ለከ ስብሐት ወእሄዝ ለዓለም መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረብሃ ለአምላክ ቅረበለልና ሰዓት መዓልቲ ዝባረካልና አምላክና ነመስግነካ ሰዓዛ ምሸት እዚኣ ሰዓዛ ሌት እዚኣን ድማ ባረኻልና ንጽልዮ ዘለና ጸሎት ንጾሞ ዘለና ጾም ንምህላ ዘለና ምህላ ድማ ኣብ ቅድሜኻ ቅቡል ግበረልና በረኸት ኣዴና ቅድስት ድንግል ማርያም ክፈለና ብኢድ መላእክቲ ሓልወና ኣምላኽና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ጸብቐልና ኣብ ሰማያት ይቀደስ መንግሥትህ ትምጣ ፈቃድከ ከምቲ ኣብ ሰማይ ኮነ በምድር ይኹን ንዕለት እንጀራና ሎሚ ሃበና ንሕና ዝበደለና በደሉን ከም ዝሓደግናሎም በደልና በልሳና ይደግና ካብ ክፉ አድነና እምበር ኣብ ፈተና ይተትወና መንግሥቲ ኃይልን ክብርን ንዘለዓለም ናትካ እግዝእትየ ማርያም በናይ ቅዱስ ገብርኤል መልአክ ሰላምታ ሰላም እልክልካለሁ ብሕሊና ድንግል ብስጋ ኩሉ ድንግል ኢኺ ኣዴ እግዚአብሔር ሰባዊት ጌታ ሰራዊት ሰላም ለካል ስኺ ኻበ ንስቲ ፍረ ወዲኺ ፍረኸር ዝኸውን ኦ ምልዕተ ጸጋ እግዚአብሔር ምሳዩ ኦ ፍስሕቲ ደስ ይበልኪ
ኃጢአትና ሃድገልና ናፈቅር ወዲ ኢየሱስ ክርስቶስ ምእንታን ምሕረት ለምንልና አሜን። ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ውዒልኩም? ከመይ አምሲኹም? ከመይ ቀኒኹም? ኣምላኽና ሰላም ብጥዕና ሓልዩ በቲ ዝገበረልና ከነመስግኖ በቲ ንደልዮ ክንልምኖ ንምህልላ ንምስጋና ናብ ቅዱስ ቦትኡ ስለ ዝኣኸኸበና ክብረን ምስጋናን እንዕኡ ይኹን። እቶም ኩልኹም ከም ወትሩ ኩሉ ግዜ መራኸቢ ማሕበራዊ መራኸቢ ምሳና ብርሑቕ ኣብ ቀረባ ኮንኩም ነዚ ናይ ሰርኪ ጸሎተ ምህልላ ሓቢርኩምና ዘለኹም ኣቦታት፣ ኣዴታት፣ ኣሕዋት፣ ኣሓት ከምኡ እውን ደቅና ኣብ ዘለኹሞ እቲ ፍጹምን ምልኡን ዝኾነ ሰላም እግዚኣብሔር ንዓኻትኩም ይኹን። ዝጸለናዮ ጸሎት ዝተማህለልናዮ ምህልላ ኣምላኽና ድሰምዕ ኣምላኽ እሞ ሰሚዑ ድማ መልሱ መልሲ ምሕረት ይሃበና። እቐድም ኣቢልና ወንጌል ማርቆስ ምዕራፍ 3 ካብ ቁጥሪ 27 ክሳዕ ፍጻሜ ኣንቢብና ነርና። ደጊመ ከንብቦ እየ። ሓደ እኳ እደ እምነት ሓያል እንተዘይኣሰረ ናብ ቤት ሓያል ኣትዩ ገንዘቡ ክብዝብዝ ዝኽእል የልቦን። ሽዑ ከዓ ቤቱ ይብዝብዝ። ንደቂ ሰብ ኩሉ ሓጢኣትን ዝጸረፍዎ ዘበለ ኩሉ ጸርፈን ክሕደገሎም እዩ። እቲ ንመንፈስ ቅዱስ ዝጸረፈ ግና ሓጢኣቱ ንዘለኣለም ይኹንኖ እምበር ንዘለኣለም ሕድገት ከም ዘይረክብ ብሓቂ ብለኩም ኣለኹ። ርኩስ መንፈስ ኣለዎ ስለ ዝበሉ እዩ እዚ ዝበሎም። ኣዲኡ ንኣሕዋቱን መፁ፣ ብወፃ ደው ኢሎም ከዓ ፀዋዕቲ ለኣኽሉ። ብዙሕ ህዝቢ ከቢብዎ ተቐሚጡ ነበረ እሞ እንሆ ዴኻ ንኣሕዋትካን ኣብ ወፃኢ ኣለዉ ይደሊኻ እውን ኣለዉ በልዎ። መሊሱ ኣደይ መን እያ? ኣሕዋተይ ከእኒ መን እዮም በሎም። ነቶም ከቢቦሞ ተቐሚጦም ዘለዉ ጠሚትኻ ኣደይን ኣሕዋተይን እነዉ። ሓወይን ሓብተይን ኣደይንሲ ፍቓድ ኣምላኽ ዝገብር ዘበለ ኩሉ እዩ በሎም። እቲ ሰምዐ እዝኒ
ዘላቶ ይስማዕ ስለ ቃሉ ኣምላኽና ክብሪ ምስጋና ንዕኡ ይኹን ካብዛ ዘንበብናያ ምዕራፍ እግዚአብሔር ኣምላኽና ከም ዝፈቐደልና ቁፅሪ 35 ሓወይን ሓፍተይን ኣቦይንሲ ፍቓድ ኣምላኽ ዝገብር ዘበለ ኩሉ እዩ ዝብል መበገሲ ገርና ክንዛራረብ ኢና እሞ እቲ ጎይታ ቃል መድሃኒ ዓለም ድማ ኣባይ ሓዲሩ ንኹልና ንፈውስና ንምሕረትና ንሰናይና ዝኸውን ቃሉ ክምህረና ኣብ ጸሎትኩም ዘኩርኒ ነቲ ንሰምዖ ቃሉ ድማ ህያው ቃል ምዃኑ ፈሊጥና ተረዲእና ብናይ መንፈስ ኣዛንና ክንሰምዖ ኣምላኽና ናይ መንፈስ መሳኹቲ ኣእዛንና ይኽፈተልና ፍቃድ እቲ ኣብ ሰማያት ፍቃድ ኣምላኽ ዝገብር ኩሉ ሓወይ ሓፍተይ ኣደየ እዩ ልዕሊልና እንተ ደኣ ጀሚርናዮ ንሰብ ዝፀረፈ ሓጢአቱ ይሕደገሉ እዩ ንሰብ ብፀርፊ ከም ዘጉሃየ ንሰብ ብፀርፊ ከም ተጋገየ ፈሊጡ ናብ ኣምላኽ ተመሊሱ ምሕረት ዝለመነ ሓጢአቱ ይሕደገሉ እዩ እቲ ንመንፈስ ቅዱስ ዝፀረፈ ግና ሓጢአቱ ንዘለዓለም ኣይሕደገሉን እዩ እብለኩም ኣለኹ ኢሉ ደፍና ኣምላኽ ንመንፈስ ቅዱስ ንሰብ ከይፀርፍ ወይን ኣምላኽ ኣፍና ይሓዘልና ንኣምላኽ ንምስጋና ንደቂ ሰባት ድማ ንተስፋ ዝኸውን ክንዛረብ እግዚአብሔር ንኹልና ውሽጥና ይቐድስ ልሳንና ድማ ይቕባእ እዚ ዝበለ ጎይታ ርኩስ መንፈስ ኣለዎ ርኩስ መንፈስ ስለ ዘለዎ እዩ ኢሎም ብሕልፊ ኣብ ወንጌል ዮሃንስ ኣብ ተፈላለየ ምዕራፍ ኣብ ብዙሕ ተጠቒሱሎ ምዕራፍ 10 ወንጌል ዮሃንስ ቁፅሪ 20 እንተደኣ ርኢና ሽዑ ካባታቶም ብዙሓት ጋንየን ሒዝዎ ይዓብድ ኣሎ እንታይ ኢልኩም ኢኹም እትሰምዕዎ በሉ ጋንየን ሒዝዎ ይዓብድ ኣሎ ተጸሊሉ እዩ እንታይ ኢልኩም ኢኹም ትሰምዕዎ እብሉ ስለ ዝነበሩ ነዚኣቶም እዩ እቲ ንመንፈስ ቅዱስ ዝፀረፈሲ ንዘለዓለም ኩነንየ ይኾነ እምበር ንዘለዓለም ሕድገት ከም ዘይረክብ ብሓቂ እብለኮም ኣለኹ እዚ ምስ በለ ኣዲኡን ኣሕዋቱን መፁ እሞ ኣብ ወፃኢ ኮይኖም ድማ ፀዋዕቲ ሰደዱ እንሆ ኣዴኻን ኣሕዋትካን ይፅውዑኻ ኣለዉ ምስ በልዎ ኣሕዋተይን ኣደይን እንመን እዮም ነቶም ከቢቦም ተቐሚጠሞ ዝነበሩ ኣደይን ኣሕዋተይንሲ
إنه بلي كل جزية أبزريا مقدسو كل جزية أب كبابي مقدسو نحنا دما كنبر كنمالالس إجزي أبير أملاخنا نخلنا يردعنا أما فقد أملاخ مقبار إنا خنرئي تما حواتي زبهالو اتن حاتي زبهالا عديت بهالسي فقد أملاخ زقبر زبلا كل يوم أبوتات أديتات أحوات أحات كنياتو كنيات صوميو كنياتو كنيات سبايو نزق كنيات صوم كنيات سبايو فقد مننا قبرنا نصوم لنا فقد مننا فتصمنا دما سبايا أتينا لنا فقد من إنما لأنا خيم أب صوم أب صلوات أب سبايا اللونا وانجيل ماتيوس مراف شوعته وطر عسران حدن فقاد تأب سمايا زل أبوي زقبر دعنبر قويتاي زبلن كل سي منقس سماي زأتو أيكونان ناي بحقي قويتانا تغينو ناي بحقي أملاخنا تغينو ناي بحقي فتارينا تغينو فقادو دما كنمل فقاد تأب سمايا زلو أبوي زقبر مبر قويتاي زبلن كل سي أمن قسي أي أتونيو أغاننتي خيترفو أتا قدس ود أملاخ مساقا خنتا يالنا بزي قزي إدو ختساقينا متسيخا النابلون نتي قدسنو أغاننتون يبلو ونيروم يوم أبوتات أديتات أحوات أحات لومي نعي نعهاتكم ندك سبات كبيدنا زلو انتا اند حريلنا اب كند بفقاد بفقادنا مخات اب كند بحساب املاخ بحسابنا منبر اب كند بدليت املاخ مقعز بدليتنا دما مقعز قولوا خلنا أنا حمد الله كابتا زبل كواس مني خلكالي إندا تباله ادرفنا رب زمانو كمد الله زبهالي لنا علم كمد ليتنا النبر كلنا من تاين طفاتنا ايو نقوداتنا ايو ساران بر مخسب يبولون موتن بر هوت يبولون مودعته حماق بر مودعته ادما سناي ايكوننا ايو أمو أبوتاتنا هواريات 15 معلتي تصيمم أما بل 16 معلتي نحط أملسي نمخنيات صمامن سباعي أمن دما ملسي زرخبلو صمام كان فقاد أملاخ أصمو سلو زنبوري سباعي دماني كم تعاملاخ زدوليو سباعي لزعتو يوم لما نحنا دما نهواريات مسيلنا كم تنساتهم فقاد أملاخ إنا قبرو زوز أممو نحطهم دما ملسي زرخبو كم كينا كنصمو اجزي أبيهر نعناون حيلي يهابنا
أبتي وانجيل ماتيوس معرف 15 كاب قطر حدا كساب 13 زلو انت رئينا يبمن يدزارب بتن 10 دناقل تن 10 دناقل تن 5 تأنرن لبا مات ينرن اتن 5 دما حياشي انرن كلن قنت انرن دناقل ينرن مثالي سبقتاي نبرونن قلعي نبرونن حداراي نبرنن كلن سعبت قويتنا اين بلا نيرن حدا معلتقنا مرعاو خمتسيمو تدالو وازبل فرق ليتي تراح مراح مسكونا قنا كلن مبرهتن أدالوا إتن حمش لبامات أبتني أن انتاي تمالي النرن زيادة زيت تمالي النرن أبقت أرقاز تبهال نيرا فتلوص البلد تمالتيو اندحر زيت ودي أنت غاز اندحر وديا چلم لم ياتبل أديتاتنا خفتا بيلن غاز ملعا مخنياتو اتفتل تحت أتي زل انتاي كخونا اللو غاز لامبا كتركسا لو كست اللو تمالي ان سلازنبرا اتن بعشنة تزقلت اقن زيتي تمالأن مبراهتنا اختف انا دوليسي كابز زيت خنيا مقالانا مسبلان اي اتزلونا نعنامبر نعنا نعغات كنن اي كوننيو اي اكلنيو نابتم زشات ودا كيدكن ددليكن عديكن مسا مسبهلا كعدقا مسكدا مرعاو مصيو تقبلا زبل دما ጭራህ ምራህ مسكونه እተን ተዳልየን ዝጸንሓ መብራህተን አብሪህን ምስት መርዓዋ አተዋ ብድሕሪኡ ግና ማዕጾ ተሸጎረ እተን ዓያሹ ጎይታይ ክፈት ጎይታ ግንታ ኢልዎን ከቶ አይፈጠከንን ኢልዎን ካብዚ ከምዚ የድሕነና ከቶ አይፈጠከንን አቦታት አዴታት أحوات أحد إتام يا نشطرح كم فقادو خنبر قويتاي كنبلو خلنا اتقالات عمنا ديكونه فقادو نافس أمنا زبلنا قبرنا قويتاي دولنا يخن ركب أبقى داماي ملكت يوهانس مراف سلسته قطر عسران كلتن عسران سلستن أبقدمي بحزب بلو نقبرن سلزخونا نتئن لمنو زبله كابو نقبلنا كم تنسوزها تنودو يسوس كريستوس كن أمن حد حدناون كن فقر تأزازو إزي يوم فقاد أملاخ مجمريا انتا اندحريلنا بسأل إدم ما أيركبني مخنياتو أبسألمات زودق أيترئني خا أبسألمات تروكس أيترئني خا أملاخ دما بسأل إخن رئين خلنينا أبسأل إيلن تإزازاتو النحلو أبقدمي دما بحزب بلو نقبر سلازخونا إن لمنو زبلك أبقو كنقبلينا أبوتات أديتات أحوات أحد كم تنسوز دالينا كم فقادو تتعزيزنا يو كم
فقادو تتملاليسنا بحسب بلا نعو انت غيرنا اتنداليان نلمنان كابت كل زلو أملاخنا كمن نقبل ايو زي مسكرلنا زلو اتنسو كم تنسو زهبنا تئزاز غيرنا بسم ودو يسوس كريستوس كنأمن نحاد حدنا دما كنفقر تئزازو ازئيو مبار فقاد أملاخ تئزاز أملاخ انتا اندحريلنا نحاد حدنا مفقري فقرسي ناي كل انتا ايلوا مأسري ايلوا تصومنا بزي فقر كسارة تسألنا بزي فقر كسارة تسجدنا بزي فقر كسارة ما بقى تسكمنا تمسعنا بزي فقري كسارة أملاخ دخاي كونن تسأل وشتنا دولار ما بجبانا كاب جبانا أو تينا زعشو قبونيا دانيا يكونن كاب لبنا زوسين عزحقسو أما كنفاقر تأزازاتو اسيو وانجلي يوحنسون مراف شوعته قصري 10 شوعته فقادو خجبر زدل انتلو نسو بزعبات مهرتي كاب أملاخ انتو خوينو ويش كاب رئيسي انتو خوينو ززاربو زلخو كفلت إلو فقادو خجبر نزدلي إتا أنا بزعبات مهرتي ززاربو كاب أملاخ انتو خوينو وي كاب رئيسي انتو خوينو ززاربو زلخو كفلت إيو مجمريا قنتاي فقادو كنجبر فقادو زي نجبر تخوين عصو مع عصوي نقر خلص الماتيو فقادو نجبر كنجبر إننا جبرنا تخوين جن كاب أملاخ ديو كاب كله اتزاربو دما انتايكم مخانو كنفلتينا نتزاربا سميعنا دما نحنا دما نمحرت كوننا أبوتات أديتات أحوات أحد فقاد علم زجبرنا له يأكل هوريا بيتروس أبقى دامي مل أختو معرف 4 إتي فقاد أحزاب ندا جبرنا زحلف زمن سنتايلو يأكل له قدم قال عمتي أكل زبها الحيل توسينرو أخي لدمو خلين أملاك حس كذا أكل يلن أبكن دي عادتات تغيدو لو تمسيو أي مسأن أخي لنا أخي لنا مخنياتو اتلع علي أملاخ تناي سماي يأكل تزيلو كأكل أي كألنيو اتفقاد أحزاب اندا قبركم زحلفكم وزمن سنتاي قبر يأكل له أما نحنا دما نتفقاد سقا فقاد علم يأكل لنا فقاد أملاك نقبر بزس أمزي هوريا باولوس نابرو ميمل أختو مرافع 10 تغلط قصر هلتن تايلو تسنايم بهزبلن ملؤن فقاد أملاخ انتاي مخانم انتو ختمرمرسي بمحداس حسابكم تلوت انبر نزا علم دي ايتم سلو ويدو سلق على أملاخنا كبر مسقانا نعيخون نزا علمنا مسلنا فقاد أملاك في السماين خلنا بمحداس حسابكم تلوتو نزا علم دي ايتم سلوا اتسناي نقر اتبهزبل اتملو اتفقاد أملاخ انتاي مخانم انت تفلطسي بمحداس حسابكم تلوتو أبسجانا بزح لوط الله أمن فساونتنا جن لوط يلن أما بمحداس حسابنا خن لوط نزع علم ذي آخن مسل زي كنا نتا أملاخ زدوليون نتا أملاخ دما نأملاخ بهزبولن ملؤ فقاد أملاخ انتاي مخانو مرميرنا انت خنفلت فقادو انت خنقبر بتحساسبانا نلوت نتحدث
ሓሳብና ካብዛ ዓለም እዚኣ ብሓሳብ ካብዛ ዓለም እዚኣ ንውፃእ እግዚኣብሔር በፆም እዚ ንኩልና ሓይሊ ይሃበና ኣብ ክንዲ ሓሳብ ዓለም ሓሳብ ኣምላኽ ኣብ ክንዲ ሓሳብ ምድራዊ ሓሳብ ሰማያዊ ሓሳብ ኣብ ክንዲ ፍቓድና ፍቓድ ኣምላኽ እንገብረሉ ጾሙን ጸሎትን ሱባኤ ንግበረልና በዛ ጥቕሲ እዚኣ ገረ መልእኽቲ ከዓፅየ ዕብራውያን ምዕራፍ 13 ቁፅሪ 21 ብኢየሱስ ክርስቶስ ኣብ ቅድሚኡ ባህ ዘብሎ ኣባኻትኩም እናገበረ ብሰናይ ግብሪ ዘበለ ኩሉ ፍቓዱ ክትገብሩ የብቅዕኹም ካብ ዘለዓለም ንዘለዓለም ንዕኡ ክብሪ ይኹን እንታይ ዝብለና ዘሎ ብኢየሱስ ክርስቶስ ኣብ ቅድሚኡ ባህ ዘብሎ ኣባኻትኩም እናገበረ ብሰናይ ግብሪ ዘበለ ኩሉ ፍቓዱ ክትገብሩ ሲ የብቅዕኹም የብቅዓና እዚ ጾም እዚ ፍቓድ ኣምላኽ ሰናይ ግብሪ ክንገብረሉ ኣምላኽ ብቕዓት ይሃበና ነቲ ጎቦ ንኸዶ ቕኒዑ ነቲ ንጋጎየ ኣሪሙ ነቲ ንደኽሞ ሓይሊ ሂቡ ኣምላኽና ኣብ ቅድሚኡ ብቕዓት ገይሩ ደው የብለና ስለ ኩሉ እግዚኣብሔር ኣምላኽና ክብሪ ምስጋና ንዑ ይኹን ፍቓድታ ኣብ ሰማያት ዘሎ ኣቦይ ዝገብር ኢና ክንርኢ ፀኒሕና እሞ ኩሉ ነገርና ፍቓድካ ይኹን ኩሉ ስራሕና ፍቓድካ ይኹን እናበልና ክንሰርሕ ክንጽሊ ክንጸውም ክንሰግድ ክንንስሕ ኩሉ ነገር ክንገብር እግዚኣብሔር መንፈስ ቅዱስ ልኢኹ ሓይሊ ይሃበና ወድና ሳሚ ደቅና ቁርብ ክካፍሎም እሞ ብድሕሪኡ መዝሙር ገርና ክንዓፂና ሳሚ ወዲና ስለ ኩሉ እግዚኣብሔር ኣምላኽና ክብሪ ምስጋና ንዑ ይኹን In the name of the Father, the Son, and the Holy Spirit, one God, Amen. Glory to God for bringing us to this hour safely and in peace. Everybody who came for his ulot to attend Mehlala, everybody who's attending from the stream, may God accept all of our prayers and our fast. Today is Thursday, August 17, or by the Ge'ez calendar, the 11th day of Nahasya. And this marks the 11th day of the fast of the Assumption of St. Mary, or Tzom Felicita. And this is the beginning of the last week of the fast. So with this being the beginning of the last week, let us not go easier or lighter this week, or from being tired, make this an easy last week. But let us remember to fast even harder than we were fasting before. As always, in every fast, let us remember the advice of our father, St. John Chrysostom, where he says, "For let not the mouth only fast, but the eye and the ear and the feet and the hands and all the members of our bodies." Let us remember a fast is never just what we eat or the things we consume, but it's what we watch with our eyes, it's what we listen to with our ears, it's the places that we go to with our feet. So let this be a fast of our entire body. The fast of Tzom Felicita is set to end August 22nd with the feast of the Ascension of St. Mary. May her intercession and blessings be with us now and forever. Amen. So today's gospel reading, read by Abu Ikeshi, was Mark chapter 3, verses 27 to 35. So I'm going to read it again slowly, and you can contemplate on the message. And pray for me that I do not speak for myself, but that God speaks through me. No one can enter a strong man's house and plunder his goods, unless he first binds the strong man, and then he will plunder his house. Assuredly, I say to you, all sins will be forgiven the sons of men, and whatever blasphemies they may utter, but he who blasphemes against the Holy Spirit never has forgiveness, but is subject to eternal condemnation, because they said he has an unclean spirit. Then his brothers and his mother came, and standing outside, they sent to him, calling him, and a multitude was sitting around him. And they said to him, "Look, your mother
and your brothers are outside seeking you. But he answered to them, saying, Who is my mother or my brothers? And he looked around in a circle at those who sat about him and said, Here are my mother and here are my brothers. For whoever does the will of God is my brother and my sister and mother. Glory be to God. So, for some context on this reading, earlier in this chapter, Christ, he was healing a lot of people. He was doing a lot of miracles. He was casting demons out from people, right? So, because of this, a lot of people were following him and his disciples. And it says, even in the reading, they were following them so much to the point that they couldn't even eat bread. So then the scribes come down from Jerusalem and they hear of all these miracles that Christ is doing. They hear of all the things that Christ is doing, the following that he gains, right? And they accuse Christ of casting out demons by the ruler of demons. Then Christ says to this accusation, how can Satan cast out Satan? He's basically showing, how does this even make sense? How can the leader of the demons cast out demons? Then, after saying this, Christ gives them an image that we see in today's reading when he says, No one can enter a strong man's house and plunder his goods unless he first binds the strong man, and then he will plunder his house. This is a short verse, but the verse is very deep. So to explain, Saint Cyril the Great says, by the strong man, he means Satan, and his house is his kingdom on earth. Meaning humanity, as we know it, had fallen under the bondage of sin. So sin and death entered the world, and the devil was holding humanity in bondage. But through the death and resurrection of Christ, it would, as it says in Hebrews chapter 2, destroy him who had the power of death, that is, the devil, and release those who through fear of death were all their lifetime subject to bondage. Do we recognize this saying anywhere? This saying of like bondage, being in bondage and Christ freeing us from it? We chant it a lot after Tinsai when we say, Christos Mutan, Ba'avi Hail Wasiltan, Asarola Satan, Agazola Adam. Christ is risen from the dead by the highest power and authority. He chained Satan and he freed Adam. We chant this constantly on Tinsai and after Tinsai, claiming the victory that Christ has won for us. In this image that Christ paints for us, he makes us reflect on what he did for us, how he entered the strong man's house. He bound Satan, and he's taking back what he stole, which is us. The commentary says, Satan has occupied man and considered him his house, plundering all his energy, capabilities, and talents to work for the kingdom of evil. We can think about this during this fast, right? During Tzom Filseta. What talents or what capabilities have I been devoting to the kingdom of evil? Some examples could be our mouth. Instead of using our own mouth to praise God, to give worship to God, we could instead use it for sin by falling into gossip or insulting each other. Or the eyes that we were given that should be used to hold what is good, like reading the Bible. Instead, we can use it for the kingdom of evil by using it for lust. Or our bodies, how our bodies are sacred and are made to be temples of the Holy Spirit. But instead, we can use it for the kingdom of evil and use it to serve our own passions, our own desires. This was all the corruption that we get from Satan, who held us captive. But glory to God, he sends his only begotten Son, Jesus Christ, to, as this commentary says, practically declare his authority as the destroyer of the strong one, to reclaim what he had previously seized. This one verse in Mark chapter 3, it reminds us of the love that God has for us, the love the Lord has for us, of the initiative that he took
to reclaim what was seized by the devil, all for the sake of us, for the sake of our souls. This verse can also give us a lot of hope as the faithful. This same verse or the same teaching is in Luke chapter 11, where Christ says, "When a strong man, fully armed, guards his own palace, his goods are in peace. But when a stronger than he comes upon him, when a stronger than he comes upon him and overcomes him." Let's pay attention to the verse. He says, when a stronger than he comes upon him and overcomes him. So who's the stronger one? Who's stronger, the devil or Christ? Christ. Therefore, we are also reminded that no bond is too strong for Christ to break. No bond is too tough for Christ to break. So how can we reflect on this for ourselves during Tzom or during our life? We should know that there is no passion that's too strong for Christ. There's no addiction. There's no sinful habit. There's no past life that's too strong for Christ to break. Because glory to God, by his great power and authority, he can free us from all of that. To continue in the reading, we see what happens next. It says, "Then his brothers and his mother came, and standing outside, they sent to him, calling him." So there's a crowd around Jesus at this time, and somebody tells him, "Look, your mother and your brother and your brothers are outside seeking you." So then Christ says, "Who is my brother? Who is my mother or my brothers?" And then St. Mark, he tells us something specific in this chapter. Christ, he looks around at the people that are sitting around him, and he says, "Here are my mother, and here are my brothers." Of this, he says a key. "For whoever does the and my sister and my mother." Glory to God. Christ goes from talking about the house of Satan to revealing to us the household of God. From us being possessions of Satan in his house, Christ frees us and he welcomes us to be members of his house, to be members of his family, to be his brother. And we have to specify for those whoever knows the will of God. He says whoever does the will of God, because there's a big difference. Our life as Christians is not just a theoretical life or a life of theory. It's not knowing all the fasts. It's not knowing all the tzalot. It's not knowing all the yama. But it's doing the will of God that unites us. We see this explained to us also by Christ in Matthew chapter 7, verse 21, where he says, "Not everyone who says to me, 'Lord, Lord,' shall enter the kingdom of heaven, but he who does the will of my Father in heaven." Meaning that all of these things are good. Memorizing the salot, memorizing these prayers, knowing what to do. But Christ specifies whoever does the will of God. So this makes us ask ourselves as the faithful, am I actually doing the will of God? I know that I should be forgiving my brother. I should be forgiving my sister, but am I actually forgiving them? I know I should be praying with my full heart and my consciousness in heaven, but am I praying like that? I know I should control my tongue. I should watch what I say. I should be as pure as a dove, but am I controlling my tongue? I know I should love my neighbor, but am I truly loving my neighbor? Am I truly showing that love? Because we are taught not only to know our faith, but to live out our faith. We see the very intimate relationship that Christ gives to us. Father Theophylact says, "He did not say, 'You are not my mother,' but said, 'Who is my mother?' as if presenting a new concept of connection with him, not through a physical relationship of blood and flesh and lineage,
but through obedience to his Father's will. Just think about how beautiful that is. Christ offers this to us. When we think of a family, when you think of family, right? You think of your brother or your sister or your mom or your cousin, like related to you by blood. But Christ, here he lets us know a family, of a different type of family that is more important than that, our spiritual family. This is the family that we see in church. This is the family that you see around yourself now. These are your brothers, these are your sisters, these are your mothers, these are your fathers. I'm going to take this from our brother Diakon Gabriel Christos when he said this during our conference. He said, blood is thicker than water, but the holy Mieron is thicker than both. This is what unites us, our relationship in Christ. More than blood, more than anything else. In church, we all call each other like Melahawe or Rubka Hafte, or even the Abutat, Abuik Eshi, right? But this isn't just to be nice, or it's not for manners, but instead it represents the spiritual reality of that bond. What the bond is supposed to look like in heaven. These are our brothers, these are our sisters, even above our own blood. St. Paul says in Ephesians 2, now therefore, you are no longer strangers and foreigners, but fellow citizens with the saints and members of the household of God. We are now members of the household of God. This is what Christ freed us from Satan's house, from his captivity. We now reclaim our membership in Christ's house as family members of him. Us being enslaved and chained to sin, Christ gives us freedom. Us being in the kingdom of darkness, Christ brings us to his eternal kingdom. We see how Christ rescues us and he saves us from all of this, right? But we have to ask ourselves again, if Christ saved us from this bondage, if Christ rescued us from all of this, from the chains of Satan, who has our time now? While we are free, who has our mind? Who has control over our body? Who has our heart? St. Paul writes in Galatians chapter 5, stand fast, therefore, in the liberty by which Christ has made us free, and do not be entangled again with a yoke of bondage. We see the freedom that Christ has given us, what he has saved us from. So as the faithful, let us remember to stay steadfast in our journey and to not make the mistake of looking back at those chains and giving our freedom up. Our church father, St. John Chrysostom, says, a person becomes a mother to Jesus by preaching him, as if giving birth to the Lord in the hearts of his listeners. Our relationship with Christ, it doesn't just end with us, but when we receive Christ, when Christ enlightens us, when Christ transforms us, just like Moses, when he came back down from the mountain, you could see the light shining from his face, reflecting to the other people around him. Just like us, through our own words, through our life, others can encounter Christ through us as well, so that we can become a mother of Christ by birthing him in other people. So during this fast, this last week of Tzom Feliceta, and to be honest, even after, let us not only be hearers of the will of God on Sunday, but let us also be full-time doers and join the blessed family of Christ. May our Lord accept our prayers and fasting during this fast of Tzom Feliceta. Glory to God forever. Amen. الهي تسمع لنا بسمع ومنفس قدوس ومنفس قدوس مسكعنا إخوانه مدحاني كريستوس
ክርስቶስ ብስም ቅዱስካ ብንጹህ ሕሊና ብንጹህ ኣብ ዙርያ መቕደስካ ንርከባ አሎና ልደት ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት እምነት ሥጋ እምነት ሥጋ ነፍስ ድኅነትና ክርስቶስ ቃል አምላክ በግፋ ፋሲካና ጎይታ ጎይቶት ክርስቶስ ፈጣሪ ክርስቶስ ፈጣሪ ምስጋና ይግባ በሰማይ በምድር የትናንትና ባለአርያና መንፈሳዊ ባለጉባኤና ዋቤ ጸጋ አሜን ሃሌሉያ አልፋ ወኦሜጋ
بصوم وبصلوات ورأت تصفيات رئيس لكل أملاخنا كبري مسقانا
ንዓኻ ይኹን ኣሜን ዘመርናዮ መዝሙር ኣብ ቅድሚኻ ቅቡል እስኻ ድማ ትሕጐሰሉ መዝሙር ግበረልና ኣሜን ዝማሬ መላእኽቲ ተሓጐስካ ኣምላኽና ብዝማሬና ድማ ተሓጐሰልና ኣሜን ጸለናዮ ጸለልናዮ ምህልላ እንጾሞ ዘለና ጾም ኣምላኽና ኣቦታትና ሃዋርያት ከም ተቐበልካሎም ንዓና ድማ ተቐበለልና ኣሜን ከምቲ ንሳቶም ብእምነት ተመሊኦም ብመንፈስካ ተመሪሖም ዝጸምዎ እሞ ንሕቶኦም ድማ ዝመለስካሎም ንዓና ድማ እምነት ወስኸና መንፈስ ቅዱስካ ምልኣና እሞ በጾም ዝኣምላኽና ንሕቶና መልሲ ክንረክብ እስኻ ሓግዘና ንኩሉ ህዋሳትና ድማ ካብ ሕማቕ ነገር ኣጽመና ኣሜን ኣምላኽና ብልሳና ዘይኮንና ከም ቃልካ መሃርካና ጎይታይ ጎይታይ ክንብለካስ ፍቓድካ እናመላእና ጎይታይ ጎይታይ ክንብለካ እስኻ ሓግዘና ኣሜን ኣብ ክንዲ ብፍቓድና ብፍቓድካ ኣብ ክንዲ ብሓሳብና ብሓሳብካ ኣብ ክንዲ ብድሌትና ብድሌትካ ክንምራሕ ኣምላኽና ሕጂ እውን ሓይሊ ሃበና ኣሜን ስምካ ክንጽውዕ ከለና ካብ ውሽጢ ብእምነት ክኸውን ንስኻ ርድኣና ኣሜን ሎሚ ስምካ ዝጽውዕ ኣይተሰኣነን ኣጻዋዕና ስለ ዘይጸብቐ ግና መልሲ ረኸብና ንማ ኣምላኽና ኣጻዋዕና ክጽብቕ እምነት ወስኸና ሕጂ እውን ከም ቃልካ እምብረና ኣሜን ሰላም ጀሚርካ ብሰላም ኣፈጽመና ኣሜን ኩሉ ብዓለምና እንሪኦ ዘለና ሕማቕ ነገር ብጽቡቕ ቀይረልና ኣሜን መዓት ኣቁረልና ምሕረት ኣውርደልና ንዛ ዘለና ሃገር ድማ ሰላም ሃባ ኣምላኽና ኣብ ወፍሪ ዘለዉ ድሓን የትወልና ናብ ርሑቕ ናብ ቀረባ ዝገሹ ድማ ካብ መገሾኦም ምለሰልና ኣሜን ደቅና ድማ ኣምላኽና ባርኸልና ኣወዳቶም ኣዋልዶም ኣምላኽና ጽቡቕ ንርኢ ጽቡቕ ንሰማዕ ኣለና እሞ ጀመርቲ ዘይኮኑ ፈጸምቲ ግበረልና ኣሜን ብዕድመ ብጉብዝና ብንእስነት ዝመጽእ ኩሉ ፈታን ነገር እስኻ ሳግረልና ኣሜን ካብዛ መውደቂት ዓለምን መጋገይቲ ስጋ ንስኻ ሓልወልና ኣሜን ኣምላኽና ኣብዛ ሰዓት እዚኣ ድማ ንሕና ኣብ ብርሃን ኣብ ጽቡቕ ኣብ ጽጋብ ዘለዎ ብሰላም ኣለና ኣብዛ ሰዓት እዚኣ ኣብ ጥምየት ኣብ ስእነት ኣብ ሓዘን ኣብ ሕማም ኣብ እህታ ኣብ ጸልማት ኣብ ቤት ማእሰርቲ ኣብ ጎዳጉዲ ዘለዉ ንኹሎም ብፅሕ እዮም ኣርህወሎም ኣምላኽና ብናይ ኣዴና ቅድስቲ ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎት ኣይትፈለየና ናብ ቤትካ ምምፃእና ሰላም ከም ዝገበርካ ካብዚ ምምላስና መገድና ድማ መገዲ ሓን መገዲ ሰላም ግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእምሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ ዘትየ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክልኹ ብሕና ከድንግል ይኺ ብስጋኹን ድንግል ይኺ ወደ እግዚኣብሔር ጽባዖት ጎይታ ሰራዊት ሰላም ለክልኹ እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኹ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ናብ ፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን ይፍትሐ ወይ ስረ ጊዜና አምላክን ወዳነ ኢየሱስ ክርስቶስ ካኒከ ከናሰረ ኃጢአት ደምሳሲ አበሳ ወልዱ ለብርከ ሳቴ ብርሃን አንተም አብየ ካህናት ወአብየ ዲያቆናት ሮን ሳድጎ ጸናት በበስምክም ኩኑ ፍትሐነ ወንጻነ ይረሴንስ ኩሏን ሰማያት ዚዮ መሐረነ ክርስቶስ መልአ 12 ዚዮ መሐረነ ክርስቶስ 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 ከምኡ በእንተ እግዝእትነ ማርያም መሐረነ ክርስቶስ መልአ 12 በእንተ እግዝእትነ ክርስቶስ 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 በእንተ እግዝእትነ ማርያም መሐረነ ክርስቶስ ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ዝቤት እዝን ዕፅፍን ድርብን ኮይኑ ይውረድ